እዚ ሬድዮ ስኒት ኤርትራውያን እዩ። ሬድዮ ስኒት ኤርትራውያን ብሓልዮት ደለይቲ ፍትሒ ኤርትራውያን ካብ ዲያስፖራ ዝፍኖ ናይ ሬድዮ መደብ እዩ። ሬድዮ ስኒት ኣብ ኤርትራ ፍትሒ ንምንጋስ፣ ህዝብታት ኤርትራ ብማዕረ ተኸባቢርና ንነብረላ ሃገር ክትከውን፣ ዓማጺና ስርዓት ህግደፍ ካብ ስልጣን ተኣልዩ ርትዕን ፍትሕን ክሰፍን፣ ህዝቢ ኤርትራ ወናኒ ኩሉ ጸጋታት ሃገርና ክንከውን መታን፣ ሎሚ እውን ከም ቀደም ብስኒትን ሓድነትን ብውሽጥን ብደገን ኮይንና ጉዳይና ብሓባር ክንከዶ እንኽእል ምትብባዕን ወንን ዘስንቕ፣ ሓቀኛ ሓበሬታታት ናብ ህዝቢ ዘቕርብ፣ ብሓጺር ማዕበል ናብ ኤርትራን ከባቢኡን ዝፍኖ ናይ ሬድዮ ፈነወ እዩ። ሬድዮ ስኒት ኩሉ ግዜ ቀዳም ብኣቆጻጽራ ኤርትራ ካብ ሰዓት 8 ንግሆ ስጋብ ሰዓት 9 ብቋንቋታት ትግርኛን ዓረብን ብ9540 ኪሎ ሄርዝ ኣብ 31 ሜትሮ ባንድ ናብ ኤርትራን ከባቢኣን ዝፍኖ ናይ ሬድዮ ፈነወ እዩ። ሰላም፣ ኣብ ርሑቕን ቀረባን ኮንኩም ፈነወ ሬድዮ ስኒት ትከታተሉ ሰማዕትና ከመይ ትቕንዩ? ፈለማ እቲ ዕዙዝ ዝኾነ ሰላምታና ይብጻሕኩም። ቀጺልና ንሎሚ ቀዳም 26 ጥቅምቲ 2019 ዘዳለናዮ መደባትና ጀሚርና ክሳብ ንዛዝም ምሳና ክትጸንሑ ብኽብሪ ንዕድም። ፈለማ ዓበይቲ ፍጻሜታት ዝሰሙን እዚ ሒዝናልኩም ቀሪብና ኣለና። ኣርእስታቱ ነቐድም። መንግስቲ ኤርትራ ኣብ ኣስመራ ንዝርከብ ኣምባሳደር ጀርመን ጸዊዑ ተቓውሞ ኣስሚዑ። ኣብ መዓስከር ሸገር ኣብ ሱዳን ዝርከቡ ስደተኛታት ኤርትራውያን መረረኦም ይገልጹ። ኣንጎላ ኣብ ዝሃነጸቶ ሓድሽ ናይ ንግዲ ዞባ ኤርትራውያን ኣውፈርቲ ይዋስእሉ ምህላዎም ተገሊጹ። ክቡራት ሰማዕትና፣ ኣርእስታት ዜና ክሰምዑ ጸኒሕኩም፣ ዝርዝራቱ ይስዕብ። መንግስቲ ኤርትራ ኣብ ኣስመራ ንዝርከብ ኣምባሳደር ጀርመን ጸዊዑ ተቓውሞ ኣስሚዑ። ኣብ ዶቼ ቬለ ሓላፊ ክፍሊ ኣምሓርኛ ዝኾነ ሉደር ሻዶምስኪ ኣብ መርበብ ሓበሬታ ናይቲ መደበር ዜና ዝጸሓፎ ርእይቶ፣ ንቀዳማይ ሚኒስትር ኣብይ ኣሕመድ ዝተዋህበ ሽልማት ኖቤል ሰላም ኣብ ግጉይ ኢድ ወዲቑ ክብል ገሊጽዎ። ሻዶምስኪ ኣብ ጽሑፉ፣ ሽልማት ኖቤል ሰላም ዓቢ ትምህርታዊ ኣገዳስነት ዘለዎ እዩ ድሕሪ ምባል፣ እቲ ዝተባህለ ሰላም ፈንተት ኣብ ዘይበለሉ፣ ነዚ ኣብ ኣዲስ ኣበባ ዘሎ ጸጋ ናይ መንእሰይ ምሽላሙ ግጉይ ምርጫ እዩ ኢሉ። እቲ ቀዳማይ ሚኒስተር ዝተሸለመሉ ሰላም ዳርጋ ኣብ ወረቐት ጥራይ ዝሰፈረ ሰላም እዩ ክብል ብምንቃፍ፣ እቲ ብኽንደይ ዳንኬራ ዝተኸፍተ ዶባት ነዊሕ ከይጸንሐ ምዕጻዉ ናይዚ ኣብነት እዩ ክብል ይምጉት። ኣብ መንጎ ክልቲኤን ሃገራት ዘሎ በረራታት እውን እቲ ብምኽፋት ዶባት ክረብሕ ዝኽእል ህዝቢ ዘይኮነ፣ ነቶም ላህመት ኤሊትስ ዘገልግል ጥራይ እዩ ክብል ጽሒፉ። እቲ ምኒኑ ውልቀ መላኺ ዝበሎ ፕረዚደንት ኢሳያስ ኣፈወርቂ እውን ተኻፋሊ ናይቲ ሽልማት ብዘይምዃኑ ባህ ኣይበሎን ኢሉ። ብዙሓት መራሕቲ ሃገራት ቀዳማይ ሚኒስተር ኣብይ ነቲ ሽልማት ድሕሪ ምዕዋቱ ናይ ዮሃና መልእኽቲ ከመሓላልፉ ተሰሚዖም። እቲ ብሞት ኣቦኡ ወግዓዊ መግለጺ ሓዘን ዝሰደደ መንግስቲ ኤርትራ ግን፣ ነቲ ሽልማት ስዒቡ ወግዓዊ ናይ እንኳዕ ደስ በለካ መግለጺ ክህብ ኣይተሰምዐን። ኣምባሳደር ኤርትራ ኣብ ጃፓን ኣቶ እስቲፋኖስ ኣፈወርቂ ግን ብመንገዲ ትዊተር ዮሃና ኢሉ ነይሩ። ሉጀር ሻዶምስኪ ኣብ ጽሑፉ፣ ዶክተር ኣብይ ኣሕመድ ኣብ ውሽጢ ኢትዮጵያ ዘምጽኦ ለውጢ እንተነኣደ እኳ፣ እዚ እውን እንተኾነ ዝገደደ ዓሌታዊ ጎነጽን ምቅትታልን ዝዓሰሎ ምዃኑ እዩ ዝገልጽ። ዶቼ ቬለ መንግስቲ ጀርመን ዝምወል መደበር ዜና ኮይኑ፣ እቲ መደበር ዜና ይኹን መንግስቲ ጀርመን ዛጊት ብዛዕባ እቲ ክሲ ግብረ መልሲ ኣይሃቡን። መንግስቲ ጀርመን ንኤርትራ ሰብኣዊ መሰላት ከተመሓይሽ ብምሕታቱ ኣብ መንጎ ክልቲኦም ዘሎ ርክባት እናሓርፈፈ ክመጽእ ጸኒሑ እዩ። ኤርትራውያን ስደተኛታት ኣብ መዓስከር ሸገር ኣብ ሱዳን ዝርከቡ መረረኦም ይገልጹ። ኤርትራውያን ኣብ መዓስከር ስደተኛታት ሸገር ኣብ ዘለዉ ኣብቲ መዓስከር ዘሎ ኣሰራርሓ ጽቡቕ ከም ዘየሎ ቢቢሲ ትግርኛ ገሊጹ። እዞም ኣብ መዓስከር ሸገር ኣብ ቁጽሪ 1 ዘለዉ ስደተኛታት ኣብቲ ቦታ ኣስታት 3500 ክህልዉ እንከለዉ መዓልታዊ ዝሕገዝ ኣስታት 15 ሰብ ጥራይ ከም ዝሕገዝ እዮም ገሊጾም። መዓስከር ሸገር ኣብ ንነዊሕ ዓመታት ስደተኛታት ክኣሊ ዝጸንሐ መዓስከር ኮይኑ ኣብዚ ግዜ እዚ ካብ ዓቕሙ ንላዕሊ ሰብ ሒዙ ከም ዘሎ እዩ ዝግለጽ። ኣንጎላ ኣብ ዝሃነጸቶ ሓድሽ ናይ ንግዲ ዞባ ኤርትራውያን ኣውፈርቲ ይዋስእሉ ምህላዎም ተገሊጹ። ኣብ ኣንጎላ ኣብ ዝተሃንጸ ሉዋንዳ ቦንጎ ፍሉይ ናይ ንግዲ ዞባ ኤርትራ ዝርከቦም ኣውፈርቲ ሓያሎ ሃገራት ብንጥፈት ይዋስእሉ ከም ዘለዉ ተፈሊጡ። ኣገልግሎት ዜና እታ ሃገር ከም ዝሓበሮም እቲ ናይ ንግዲ ዞባ ድሕሪ ምዝዛሙ ንዝተፈላለዩ ኣውፈርቲ ከም ዝተዓደለ ብምጥቃስ ኤርትራውያን ፋብሪካ ሳሙና ክኸፍቱ እንከለዉ ኢማራት ኣብ ምግጥጣም ትራክተር ህንዳውያን ፍርያት ጸባ ምውፋሮም ከም ኣብነት ኣቕሪቡ። ኣብቲ ሰፊሕ ናይ ንግዲ ዞባ ንፋብሪካታት መሸጥን ፍርያተን ዝኸውን ብውሕድ 160 ቀጥዕታት ንዝተፈላለዩ ኣውፈርቲ ተዳልዩ ከም ዘሎ ተገሊጹ። ክቡራት ሰማዕትና ንሎሚ ዝተዳለወ ዜና ኣብዚ ይፍጸም። ምስ ዝተረፈ መደባትና ሓድገኩም ሰናይ ምክትታል። ወቕታዊ ጉዳያት። ደንበ ፍትሒ ኣበየኖት ዛዕባታት የተኩሩ ኣለዉ? ኣብዚ ቅንያት ድሕሪ ናይ ቀዳማይ ሚኒስትር ኢትዮጵያ ዶክተር ኣብይ ኣሕመድ ሽልማት ሰላም ኖቤል ምዕዋቱን ብተወሳኺ ንሱ ኣብ ኣጋጣሚ ምምራቕ ፓርክ ሓድነት ኣብ ኣዲስ ኣበባ ንኤርትራ ክውክል ብፕረዚደንት ኢሳያስ ስለ ዝተዓደመ ምስ ናይ ሃገሩ ኣሕቢሩ መግለጺ ምሃቡን ካልኦት ኣካታዕቲ ጉዳያት ኮይኖም ኣለዉ። ካልእ ተወሳኺ ጉዳይ ድማ ዶክተር ኣብይ ኣሕመድ ንሽልማቱ ኣመልኪቱ ኣብ መቐለ ትግራይ ኣብ ዝገበሮ መግለጺ ንህዝቢ መቐለ ብፍላይ መራሕቲ ሃይማኖት ፕረዚደንት ኢሳያስ ኣብ ማእከሎም ኣብ ጽርግያ መቐለ ሸናዕ ኢሉ ክዛወር ናይ ወትሩ ድሌቱ ስለ ዝኾነ ነዚ ክፍጽም ክጽልዩ ሓቢርዎም። ካልእ ክትዕ ድማ ስለምንታይ ፕረዚደንት ኢሳያስ ንዶክተር ኣብይ የውሃና ዘይበሎ ኮርዩ ድዩ ወይስ ተሓጒሱ ክነሱ ኣጽቂጡ ዝብሉ ሕቶታት ይለዓሉ። ኩሎም እዞም ፍጻሜታት ንባዕሎም ከቢድ ኣገዳስነት ዘለዎም እኳ እንተዘይኮኑ ከም ምልክታት ሕማም ናይቲ ንኤርትራ ኣጋጢምዋ ዘሎ ከቢድ ፖለቲካዊ ሕማም ማለት ብኹረት ፍትሕን ምልክን ዝሕብሩ ብምዃኖም የገድሱና። ምናልባት እውን ንደለይቲ ፍትሒ ኣብ ክንዲ ኣብ ዕቱባትን ወሰንትን ጉዳያት ምክታዕን ምዝታይን ኣብዝን ኣብ ካልኦት ደቀቕቲ ጉዳያት ንኽጽመዱ ስለ ዝገብርዎም ክንጥንቀቐሉን ግቡእ ሚዛኑ ሂብና ክንሓልፎን ዘዘኻኽረና እዩ። ኣብ ኣጋጣሚ ምምራቕ ፓርክ ሓድነት ኢትዮጵያ ኣብ ኣዲስ ኣበባ ነቲ ብኣካል ዘይነበረ ውልቀ መላኺ ኢሳያስ ዶክተር ኣብይ ኣሕመድ ወኪልዎ መደረ ኣቕሪቡ። እቲ ጊንጥን ነብሰ ፍትወት ወይ ኢጎማንያ ዘጥቅዖን ኣብ ልዕሊ ህዝብን ሃገርን ኤርትራ ድማ እንትርፎ ጽልእን ብድዐን ካልእ ስምዒት ዘይብሉ መራሒ ኤርትራ ኢሳያስ ኣፈወርቂ ዘይንቡር ስርሑ ቀጺሉ። ኣብ ክንዲ ብሓደ ናቱ ልኡኽ ዝኾነ ሚኒስተር ወይ ብሓደ ካብቶም ክልተ ኣምባሳደራቱ ዝውከል ነቲ ንቡር ዓለማዊ ዲፕሎማስያውን ፕሮቶኮላውን ኣካይዳ ዝጠልቦ ገዲፉ ንዶክተር ኣብይ ወኪልዎ። ኢሳያስ ነዚ ዘይንቡር ዲፕሎማስያዊ ኣካይዳ ምምራጹ ንዓና ንደንበ ፍትሒ ከገርመና ኣይግባእን። ኣብ ውሽጢ ሃገር ነዚ ኣመልኪቱ ዝሓቶ የብሉን። ዶክተር ኣብይ ኣሕመድ ዘቕረቦ መልእኽቲ ድማ ንድሌትን ፖሊስን ኢትዮጵያ ጥራይ ዘንጸባርቕ ምንባሩ እዚ እንታይ ይሕብረና ዝብል ንኻልእ ኣጋጣምን ጽሑፍን እንተተረፈ ይምረጽ። ምስዚ ተሓሒዙ ክርሳዕ ዘይብሉ ግን እዚ ቀደም ቤተ መንግስቲ ናይቶም ኣብ ኢትዮጵያ ዝገዝኡ ዝነበሩ ዝተፈላለዩ ነገስታት ኢትዮጵያ ምንባሩን ንሶም ድማ ንህዝቢ ኤርትራን ከምኡውን ንህዝብታት ኢትዮጵያ ወይ ትግራዎት፣ ኦሮሞን ካልኦትን ዝወረሩ ዘሳቐዩን ዘጽነቱን ምንባሮም እዩ። ኣቐድም ኣቢሉ ድማ ኣብ ቀጽሪ ኣዳራሽ ሕብረት ኣፍሪቃ ኣዲስ ኣበባ ናይቲ ኣብ ልዕሊ ህዝቢ ኤርትራን ህዝብታት ኢትዮጵያን ኣረሜናዊ ግፍዕታትን ግህሰትን ዝፈጸመ ንጉስ ሃይለ ስላሴ ሓወልቲ ከም ዝተተኽለ ዝዝከር እዩ። ኣብቲ ኣጋጣሚ ወከልቲ ስርዓት ኢሳያስ ምስታፎም ዘሕፍር ፍጻመ እዩ። ምኽንያቱ ኣብ ግዜ ምምሕዳር ቀዳማይ ሚኒስተር ነፍስሄር መለስ ዜናዊ እቲ ሓወልቲ ክትከል ዘይተኻእለ፣ ኣብ ግዜ ምምሕዳር ዶክተር ኣብይ ምትካሉን ኢሳያስ ድማ ብመንገዲ ወከልቱ ኣብቲ ጽምብል ምስታፉን ዝኾነ ተቃውሞ ዘይምርኣዩን ታሪኻዊ ገበን እዩ ጥራይ ኢልካ ክሕለፍ ኣለዎ። ዶክተር ኣብይ ኣሕመድ ክኢላ ህዝባውነት ወይ ፖፕሊስት ሜላ ዝኽተል መራሒ እዩ። ኣብዚ ቅንያት ኣሕቲምዋ ዘሎ መደመር ማለት ምድማር ዘርእስታ መጽሓፉ ብሰለስተ ቋንቋ ተሓቲማስ ተመሪቓን ተዘርጊሓን ካልእ ኣዘራቢት ነጥቢ ኮይና ኣላ። ንትሕዝቶኣን መልእኽታን ብዝምልከት ኣብ ቀጻሊ ዝረአ እዩ። ንእግረ መንገድና ኣርባዕተ ውድባት ወይ ምትእኽኻባት ኤርትራ ነዚ ፍጻመ ኣመልኪቶም ናብ ዶክተር ኣብይ ክፉት ናይ ተቃውሞ ደብዳበ ልኢኾም ዓገብ ምባሎም ክጥቀስ የድሊ። እዚ ስጉምቲ ከም ዲፕሎማስያዊ ወስታ ወይ ጌስቸር ሓባራዊ ስራሕ ኣብ መንጎ ኣባላት ደንበ ፍትሒ ዘሐጉስን ዝተባባዕን እኳ እንተኾነ ብዙሕ ትርጉም ዘለዎ ኣይኮነን። ምኽንያቱ ዶክተር ኣብይ ነዚ ተቃውሞ ሚዛን ኣቓልቦ ሂቡ ስጉምቲ ስለ ዘይወስድን ብዓብዩ ድማ እቲ ጉድለት ወይ ሓላፍነት ናቱ ናይቲ ተወካሊ ዘይኮነስ ናይቲ ብዘይሕጋዊ ኣገባብ ዝወከሎ ውልቀ መላኺ ኢሳያስ ስለ ዝኾነ። ካልእ ኢሳያስ ናብ መቐለ ኸይዱ ሸናዕ ክብል ምድላዩ ወይ ኣብ ናይ ጎንደር ዑደቱ ኣብ ናይ ኣባሓጉኡ መቓብር ምብጽሑ ዶክተር ኣብይ ምግላጹ እንታይ እዩ መልእኽቱ ንጎኒ ገዲፍና ንዓና ከም ደለይቲ ፍትሒ እዚ ዘገድሰና ኣይኮነን። ናብ ዘየድሊ ህውተታ ብዛዕባ መንነት ወይ መበቀል ውልቀ መላኺ ኢሳያስ ክእቶን ኣብ መሰረታዊ ዘይኮነ ዝርዝራዊ ሓበሬታ ግዜን ጉልበትን ምጥፋእ ንኻልኦት ኣገደስቲ ጉዳያት ከይንዝቲ ግዜን ኣቓልቦን ምስራቕን ምህውታትን እዩ። ካልኦት ኣብ ኤርትራ ዝረኣዩ ዘለዉ ፍጻሜታት ከምቲ ልሙድ ህዝብና ኣብ ቀጻሊ ናይ ናብራን ቁጠባውን ማሕበራውን ጸቕጢ ምእታዉ ህዝቢ ብፍላይ ከኣ መንእሰያት ኣንጸርጺሮም ዓዶም ብምጽላእ ሃጽ ኢሎም ከም ዝጠፍኡ ኣብ ውሽጢ ሃገር ነቲ ስርዓት ዝስግእ ሓይሊ ንኽጽንቀቕ ዝኣለሞ ውዲት ምዃኑ ርዱእ እዩ። እቶም ብዝተፈላለዩ ማዕከናት ዜና ዝዝርግሑ ሓበሬታታት ክንከታተሎም ኣገዳሲ እኳ እንተኾነ ንነፍሲ ወከፍ ፍጻሜ ልዕሊ ዓቕሙ ሚዛን ሂብና ግዜ ኸነጥፍእን ኣንፈትና ክንጥምዝዝን ግን ኣይግባእን። ሓደ ካብቶም ኣብዚ ቅንያት እዚ ኣብ ዜናታትን ትንታኔታትን ዝቐርቡ ዘለዉ ንኤርትራ ዝምልከቱ ፍጻሜታት ሓደ ሚኒስተር ጉዳያት ወጻኢ ስርዓት ህግደፍ ኣቶ ዑስማን ሳልሕ ምስ ሓንቲ ናይ ጀርመን ጋዜጣ ዝገበሮ ቃለ ምልልስ እዩ። ንሱ ነቶም ዝቐረቡሉ ሕቶታት ንዋሕዚ መንእሰያት ናብ ስደትን ንምኽንያት መሰደዲኦምን ክምልስ እንከሎ ምስ ባህሪ ናይቲ ስርዓት ዝኸይድን ምስሉይን መታለልን ዝኾነ ዘይትግበር ሓሶታዊ መብጽዓታት ዝተመልአ ነበረ። ጠንቂ ስደት መንእሰያት እቲ ምልካዊ ስርዓት ዝፈጠሮ ብኹረት ፍትሕን ዘይትስፉ ሃዋሁ ንመንእሰያትን ምዃኑ ክሒዱ ነቲ ኩነታት ክጥምዝዞ ፈቲኑ። ንስደት መንእሰያት ከም ንቡር ተርእዮ ብኩሎም መንእሰያት ኣፍሪቃ ዝግበር ቁጠባዊ ጠንቂ ዘለዎ መነባብሮኻ ንምምሕያሽ ዝግበር መስርሕ ገይሩ ክገልጾ ፈቲኑ። ቁጠባዊ ኩነታት ኤርትራ ምስ ተመሓየሸ ድማ እቶም መንእሰያት ናብ ዓዶም ክምለሱ እዮም ኢሉ። እዚ ሕልማውን ዘይትግበርን ኣብ ርእሲ ምዃኑ ጸገም ኤርትራውያን ብፍላይ መንእሰያት እዚ ሓደ ክፋል እኳ እንተኾነ ቁጠባዊ ጥራይ ኣይኮነን። ብተወሳኺ እቶም ብስም ኤርትራ ዕቑባ ዝሓቱ ስደተኛታት ዝበዝሑ ኤርትራውያን ከም ዘይኮኑ ገሊጹ። እዚ ውሑድ ሓቅነት ዘለዎ እኳ እንተኾነ ዝተጋነነን ነቲ መሰረታዊ ጉዳይ ዝስሕት ጓል መንገዲ እዩ። ከም ልማዱ ሚኒስተር ህግደፍ ናይ ሓሶት መብጽዓታትን ግጉይ ስእልን ብምቕራብ ኣብ ኤርትራ መሰል ህዝቢ ከም ዝሕሎ፣ ኣብ ትምህርትን ሕክምናን ልምዓትን ዓበይቲ ዓወታት ከም ዝተመዝገቡ ከይሓፈረ ክሕሱ ተራእዩ። ምስ ኢትዮጵያ ውዕል ስምምዕ ሰላም ድሕሪ ምፍርራሙ ዝተረኣዩ ምዕባሌታት ኣመልኪቱ እውን ናይ ፈንጣዝያን ሓሶትን ስእሊ ከቕርብ ፈቲኑ። መግለጺኡ ዘይሓላፍነታውን ንተሓታትነት ብዛዕባ ሓቅታት ኣብ ግምት ዘየእተወን ነበረ። መብጽዓታቱ እቶም ልሙዳትን ዘሰልከዩናን ብኢሳያስ ኮነ መሳርሕቱን መቀናጀውቲ ስርዓቱን ካብ ዝህብዎ መግለጺ ዝፍለ ኣይነበረን። ገለ ካብኡ ቅዋም ክትግበር እዩ፣ ምርጫታት ክካየዱ እዮም፣ መደብ ሃገራዊ ኣገልግሎት ናብ ንቡር ክምለስ እዩ፣ ንመንእሰያት ኣጣይስና ናይ ስራሕ ዕድላት ክንፈጥረሎም ኢና፣ ወዘተ ዝብሉ ባዶ መብጽዓታትን ነዚ ዝበሎ መደባት ንምትግባር ጀርመን ኮነ ካልኦት ሃገራት ብዘይ ቅድመ ኩነት ሓግዙና ወፍሪ ግበሩን ዝብል ጻውዒት ዝሓዘ ነበረ። ጽባሕ ንግሆ ኣብ ማዕከናት ዜና ኮነ ካልእ ኣጋጣሚ ትማሊ ከምዚ ኢልካ ኔርካ፣ ማለት እቶም ዝሃብካዮም መብጽዓታት ኣበይ ኣለዉ፣ ስለምንታይ ከ ዘይተተግበሩ ኢሉ ዝጸባጸቦ ከም ዘይብሉ ስለ ዝፈልጥ እዩ። ስርዓት ህግደፍ ንኹሉ ሽግራት ኤርትራ ከም ናይ ወጻኢ ምትእትታው ወይ ተጻብኦ ባዕዲ፣ ዋላ ድሕሪ ስምምዕ ሰላም ከይተረፈ፣ ንዘይምምልካት ዶብን ምምላስ ልኡላዊ መሬት ኤርትራን ካልእን ንስርዓት ወያነ፣ ኣሜሪካ፣ CIA፣ ናይ ከባቢ ሃገራት ውዲትን ካልኦትን እናሳበበ ንህዝቢ ኤርትራን ዓለምን ከታልል ጸኒሑ። ሎሚ ግን ህዝብና ኮነ ዓለም ነዚ ሓሶት እናፈለጦን እናበረሃሉን ይኸይድ ኣሎ። ብተወሳኺ ኣብዚ ቅንያት እዚ ስርዓት ህግደፍ ኣብ ወጻኢ ብመንገዲ ኤምባሲታቱ ኣቢሉ ሓድሽ ንወፍሪ ወይ ኢንቨስትመንት ዝምልከት ኣኼባታት ብምጽዋዕ ንህዝቢ ክስሕብን ከታልልን ይፍትን ኣሎ። ከምዚኦም ዝበሉ ኣኼባታት ብቐጻሊ ኣብዞም ዝሓለፉ 10 ዓመታት ንመበል ራብዓይ ግዜ ዝግበር ዘሎ፣ ውጽኢቱ ድማ ፍሹል ምንባሩ ይዝከር። ኣብ ለንደን ኣብ ዝተኻየደ ኣኼባ ሓደ ደላይ ፍትሒ ተረኺቡ ነቶም ሰሚናር ዝመርሑ ዝነበሩ በዳሂ ሕቶታትን ርእይቶታትን ብምቕራብ ኣመና ኣሕፊርዎም። ዳግማይ ኣኼባ ዳላስ ናይ ሚኒስተር ፍትሒ ፎዝያ ዝመሳሰል ክተባባዕን ክቕጽልን ዘለዎ ስራሕ እዩ። ካልእ ኣብዚ ቅንያት ካብ ዝተራእዩ ኣወንታዊ ምዕባሌታት ኣብ ደንበ ፍትሒ ኤርትራውያን ኣብ ዝተፈላለዩ ሃገራትን ኣህጉራትን ሰፋሕቲ ናይ ጎስጓስን ምይይጥን ኣኼባታት ምክያዶምን ደለይቲ ፍትሒ ብማዕበል ይኣክል ተተባቢዖምን ዝያዳ ንሂሮምን ከባብያዊ ጥርናፈ ብደረጃ ሃገር ምክያዶም፣ ንኣብነት ኣብ ለንደን፣ ብሪጣንያን ሽወደንን ካልኦትን ኣዝዩ ዘሐጉስን ትስፉው ኣንፈት ዝህብን እዩ። እዚኣቶም ክቕጽሉን ክሕይሉን ከምኡውን ኣብ ንሕድሕዶም ተመክሮ ክለዋወጡን ናይ ምውህሃድ ስራሕ ክዕድሙን ነቶም ኣብ ከባቢኦም ዘለዉ ዘይተጠርነፉ ዜጋታት ደለይቲ ፍትሕን ዘጽቀጡ ብዙሓን ወይ ሳይለንት ማጆሪቲ ዝበራበሩሉን ዝጥርነፉሉን ምስቲ ምልካዊ ስርዓት ወጊኖም ንዝጸንሑ ድማ ንምኽሳቦም ወይ ንምልማሶም ወይ ኒውትራላይዝ ንምግባሮም ሜላታት ክሕንጽጹ የድሊ። ከምኡውን እቶም ተኣኪቦምን ተጠርኒፎምን ወከልቶም ዘይመረጹ ከባቢታት ኣብዚ ስራሕ ክስጉሙን ክሕይሉን ይግባእ። ካልእ ክርሳዕ ወይ ክጉሰ ዘይብሉ ዛዕባ ተራ ወይ ኣበርክቶ ናይተን ድሮ ተወዲበን ዝነጥፋ ዘለዋ፣ ገሊአን ድማ ኣዝዩ ነዊሕ ታሪኽ ወይ ዕድመ ዘለወን ፖለቲካውያንን ሲቪካውያንን ካልኦት ዓይነታት ምትእኽኻባት፣ ማለት ውድባት ወይ ሰልፍታት እንታይ ይኹን ዝብል እዩ። እዘን ኣካላት እዚኣተን ዋላ እኳ ብዙሕ ድኽመታትን ብድሆታትን እንተሃለወን፣ ዛጊት ብሓደ ብዘይምጥርናፈንን ወይ ንዝበዝሕ ክፋል ህዝብና፣ ብፍላይ ነቲ ተቃዋሚ ወይ ደላይ ፍትሒ ዝኾነ ክፋሉ ኣብ ውሽጢ ኮነ ወጻኢ ክኸስብኦን ክጥርንፍኦን ብዘይምኽኣለን፣ ጽብብ ዝበለ ኣጀንዳ ወይ ፕሮግራም ብዘይምህላወንን፣ ብብልሽውና ወይ ናይ ካልኦት ሓይልታት ብህግደፍ ኮነ ካልኦት ተበኪለን ወይ ስልኳታት ኣለወን ዝብሉን ክስታት ኣብ ልዕሊኤን ክወርድ ይስማዕ እዩ። እዚ ሓቅነቱ ወይ ልክዕነቱ ክሳብ ክንደይ እዩ ንዝብል ደቂቕን ዕቱብን መጽናዕቲ ወይ መርመራ ዘድልዮ እዩ። ብዝኾነ ግን ንተረአን ኣበርክቶኦንን ተወፋይነተንን ኣነኣኢስካ ምርኣይ ወይ ንዓኣተን ብምሉእነት ጎሲኻ ምኻድ ግጉይ እዩ። እረ ገለ ወገናትሲ ከም ተቓለስቲ ኣካላት ወይ መሻርኽቲ ዘይምርኣይ ጥራይ ዘይኮነስ፣ ነዚኣተን ከም ፍጹም ኣበርክቶ ዘይብለን፣ ወላ እውን ከም ተጻባእቲ ጌርካ ምርኣይ ስለ ዝዝውተሩ፣ እዚ ክፍተሽን ክእረምን ዝግብኦ እዩ። ንሳተን እውን ብወገነን ንዘለወን ድኽመታት ኣወጊደንን ንሓባራዊ ረብሓታት ርዒመንን ምስቲ ኣብ ከባቢኤን ዘሎ ምንቅስቓሳት ይኹን ምትእኽኻባት ሓቢረን ክሰርሓን ክወሃሃዳን ይግባእ። ሓቢርካ ብምስራሕ ፍልልያትካ ምጽባብ ወይ ምውጋድን ዓቕምታትካ ምኽዕባትን ናይ ኩሉ ደላይ ፍትሒ ሓላፍነት እዩ። እቶም ህዝባዊ ምንቅስቓሳት ዝመርሑ ጉጅለታት ድማ ነዚ ኣብ ግምት ኣትዮም ክሰርሕሉን ክዕድምወንን ይግባእ። ነቲ ዛጊት ኣዋህሊለንኦ ዘለዋ ተመኩሮን ዓቕምን ጥርናፈን ዝርግሐን ከምኡውን ንዋታውን ሰብኣውን ጸጋታት ኣብዚ ናይ ምእላይ ምልክን ምምስራት ቅዋማዊ መንግስትን ዕማም ብኸመይ ብኣድማዕነት ክምዝመዝ ይኽእል ብዕትበት ክረአ ዘለዎ ረዚን ጉዳይ እዩ። ኣብ መደምደምታ ንኹሎምቶም ኣብ ስሩዕ ሜድያ እናሰርሑ ኣፍ ናይቲ ዕቡስ ህዝብና ዝኾኑ ዘለዉ ከም ቲቪን ሬድዮን ኣሰና፣ ሬድዮ ኤረና፣ ሬድዮ ስምረት፣ ሬድዮ ስኒት፣ ኤሪሳት፣ ኣብኣ ዝኣተዉ ከም መስትያት ቤትና፣ ፋኑስ ኔትዎርክን ፈልሰፋን፣ ኣስመራ ሾውን ወዘተን፣ ኣብኣ ዘይኣተዉ ድማ ከም ኣለና ማልቲሜድያ፣ ዛራ ሜድያ ወዘተ በቲ ዝገብርዎ ዘለዉ ጻዕርታት እናመስገና ኣብቲ ዘካይድዎ ዘለዉ ቃልሲ ዓወትን ኣሳልጦን ንምነየሎም። ከምኡውን ነቶም ከይተሓለሉ ብውልቅን ብጉጅለን ንህዝብና ዘምህሩን ዘበራትዑን ዝጉስጉሱን ንእከይ ውዲታት ስርዓት ህግደፍ ዘቃልዑን ኣዝዮም ብርክት ዝበሉ ውልቀ ሰባትን ደቂ ተባዕትዮን ደቂ ኣንስትዮን፣ ከምኡ እውን መጽናዕታውያን ጉጅለታት ከም ጉጅለ ስኒትን ንቕሎ ኣዴታትን ካልኦትን ክምስገኑን ክተባብዑን ዝግባእ እዩ። ብሓፈሻ ንኹሎምቶም ንስለ ፍትሕን ለውጥን ዝጉስጉሱን ዝጽውዑን በርትዑ፣ ቀጽልዎ ክንብሎም ንደሊ። ክቡራት ሰማዕትና፣ ካብዚ ቀጺልና ነቕርበልኩም ኣብ ከተማ ዳላስ ዝተኻየደ ኣኼባ ናይ ኤርትራውያን ስኒት መጽናዕታዊ ጉጅለ መግለጺ ዝሃብዎ ኣብ ኣኼባ ኣቶ ሰንጋል ወልደትንሳኤን ዶክተር ሰላሕ ኑርን ከነቕርበልኩም ኢና። ሰናይ ምክትታል። እዚኣ እንታይ እያ? ኢንተርዲፐንደንስ፣ ዘ ኣቲቱድ ኦፍ ዊ፣ ንሕና ኣብ ክንዲ ኣነ፣ ውድበይ፣ ውድብካ፣ ምሽ ኣለካ? ብጸጋም ዘሎ፣ ብየማን ዘሎ፣ ንሕና፣ ንሕና ሓቢርና ምስ ንሰርሕ ጥራሕ ኢና ኣብ ዝሓጸረ ግዜ ለውጢ ከነምጽእ ንኽእል ኢልና ክንሓስብ ክንክእል ኣለና። ኣይኮነን ድዩ? ምኽንያቱ ሲነርጂ፣ ክልተ ዝተደመረ ክልተ ኣብ ክንዲ ኣርባዕተ ዝኾነ ሽዑ ክንደይ ክኾነ እዩ? ንሕና እንተኢልና፣ ኩልና ደንበ ተቓውሞ ናይ ፍልልይ ርእይቶ ክህልወና ባህርያዊ ምሽ ኢለ፣ ኣብ ዝደለናዮ፣ ኣብ ዝመሰለና ንወደብ፣ ኣብ መወዳእታ ግን ኣብ ትሕቲ ሓደ ጽላል ኮይና ቃልስና ናብ ሓደ ገጹ ጥራሕ ክንደፍኦ ክንክእል ኣለና። ሽዑ ጥራሕ ኢና ኣብዚኣ በጺሕና ንብል። ንሕና ስኒት ስታዲ ግሩፕ ነዚ ደረጃ እዚ ስለ ዝተረዳእና፣ ከመይ ጌርና እሞ ንሕና ትብል ኣቲቱድ ክትፍጠር ትኽእል ትብል ሓንቲ መጽናዕቲ ዘዳለናያ ኣላ። ኩሉ ደንበ ተቓውሞ ናጽነቱ ሓልዩ፣ ናጽነቱ ሓልዩ ኣብ ትሕቲ ሓደ ጽላል ኮይኑ ሓቢሩ ክሰርሓሉ ዘይክእል ምኽንያት ግን የለን። ፍልልያት ክህልወና ክእል እዩ። እቲ ፍልልያት ካብ ምንታይ ይመጽእ መበገሲ ክህልዎ ይኽእል እዩ። ሓደ ኣብ ዜና ጥራሕ እዩ ዓቕመይ፣ ኣነ ዜና ኣብ እንዳ ዜና ጥራሕ እየ ክሰርሕ፣ ኣብ ሜድያ እየ ዝሰርሕ እንተኢሉ እኳ ዓቕሙ ንሳ እያ፣ ፍቐደሉ ይኺድ ይስራሕ በኣ። እቲ ካልኣይ ከ ዓቕመይ ጸገማት ኣለልየ ፍታሕ ኣብ ምምጻእ እዩ እንተ ደኣ ኢሉ፣ ከም ዶክተር ሳልሕ ፍቐደሉ፣ ኪድ ጸገማት ኣለሊ ፍታሕ ትብሎም ከኣ ኣምጽኣዮም በሎ። ሓዊ ሓዊ ዝሸቱ መንእሰያት ኣለዉ። ኣጆኹም፣ ንሕና ኸኣ ዳንጋ ኣለና፣ ሓዊ ሓዊ ንሸትት፣ ንሕና ኸኣ ተጓይና እዚኣ ክንገብር ኢና፣ መርሓባ ክንብሎም ክንክእል ኣለና። ስለዚ ኮምፕሊመንታሪ እዩ። ደንበ ተቓውሞና ክሳዕ ሎሚ ግን ወይ ኣብዚ ወይ ኣብዚ ጥራሕ ኢና ጋማን ኢልና ነርና። ንዝኾነ ነገርሲ ሚቹዋሊ ኤክስክሉሲቭ እዩ ንብል፣ ወይ እዚኣ ወይ እቲ። እዚ ከዓኒ ኣብቲ ገድሊ ዝተምሃርናዮ እዩ። ገድሊ እንታይ እያ ምሂራትና? ካብ ሓደ ውድብ ንላዕሊ ምህዳእ ኤሪትራ ኣይጻወሩን እዩ። ኣብኡ ኮይና ተማሂርናዮ። ሓደ ሓደ ኢና ንብል። ካልእ ከ እንታይ ነይሩ? ኣነ ዝበልክዎ ዘይኣምን ኤሪትራዊ ኣይኮነን። ሕጂ ኸ ከምዚ ኣሎ ዶ የለን? ክሳዕ ሎሚ እኮ ስኒት እንተኢልናሲ እንድሕር ዘይኣሚኑ እኳ እዚኦም ቀጠፍቲ እዮም፣ እዚ ሓሲ እዩ፣ ሰንጋል ሕጂ ስኒት ይብለኩም ኣሎ እምበር ብውሽጡ ኣውራጃዊ እዩ ይብለካ። ምሽ ኣለካ? ሕጂ እንታይ ክብል ደልየ ዘለኹ፣ ናብዛ ደረጃ እዚኣ ክንሰግር ክንክእል ኣለና። ስለዚ ፍልልያት ክህልወና ባህርያዊ እዩ። ኣነ ኣብ ፖለቲካዊ፣ ጽባሕ ንግሆ ኣብ ኤሪትራ ደሞክራሲ ክዕምብብ እንተኾይኑ ፖለቲካዊ ሰልፍታት የድልየያን። ካብ ሎሚ ጀሚረ ክኹስኩሰን እየ ዝብል እንተሎ፣ go ahead። ኣይትደቅስ ግን፣ ሒዝካና ኣይትደቅስ ጥራሕ። ምዕቡል ዝኾነ ናይ ፖለቲካዊ ሰልፍታት ፕሮግራም እስከ ኣውፅእ፣ ኣበይ ኣለካ? ግን ኪድ ንበሎ። ኖ፣ ናብዚኣ እንተዘይመፂኻ ወያነ ኢኻ፣ ከምዚኣ እንተዘይጌርካ ህግደፍ ኢኻ ክንበሃል ግን ክንመናጨት ንውዕል ኣለና። ካብኡ ንውፃእ። ዝደለየ ሰብ ኣብ ዝደለየ ይእመን፣ ይስራሕ። ኣብ መወዳእታ ግን ኣብ ትሕቲ ሓደ ፅላል ተጠርኒፍና ኣድማዒ ዝኾነ ቃልሲ ከነካይደሉ ንኽእል ግን ክንሰርሕ ክንክእል ኣለና እያ ትመፅእ ዘላ። ስለዚ እዚኣ ንዓኣ ትምልከት መፅናዕቲ ኣዳሊና ከም ዘለና እየ ክንሕብረኩም ደልየ። ሕጂ ዘለናዮ ስርዓት ከዓኒ ኤሪትራ እንታይ ትመስል ኣላ? ኤሪትራ እንታይ ትመስል ኣላ እንድሕር ኢለኩም፣ ኩነታት ኣብ ኤሪትራ ሲ እንታይ እዩ እንተ ኢለኩም፣ ኣጽኒዕና እባ ስኒት ሲ ብዛዕባ ኩነታት ናይ ኤሪትራ መጽናዕቲ ገይራ እንተ ኢሉ ሓደ፣ እዚኦም ጽሉላት እዮም። ናይ ኤሪትራ ኩነታት ከመይ ከም ዘሎ ሲ እንታይ መጽናዕቲ የድልዮም እዩ ዓኽ እዚኦም? ግዜ ሌክቸር እዩ፣ ምሽ ኣለካ ሌክቸር እዩ ኢሉ ዝኣምን ኣሎ። ንሕና ግን እንታይ ኢና ጌርና? ሓቆም እዮም። ሌክቸር እዩ፣ ግን ሌክቸር ከም ዘይከውን ክንገብሮ ክንክእል ኣለና ኢና። እንታይ ኢና ጌርና? ነቲ ስርዓት በቲ ልሙድ፣ በቲ ኣህጉራዊ መለክዒታት ጌርና ክንልክዖ ፈቲና። ኣህጉራዊ መለክዒታት፣ ንሓደ ስርዓት ከመይ ጌርካ ትግምግሞ ኣህጉራዊ መለክዒታት፣ እዚኦም ከም ቤዝላይን ሎሚ መታን ከገልግሉና። ለውጢ ክንገብር ኢና ንብል ስለ ዘለና፣ ጽባሕ ንግሆ ኣብ ደበንገር ኣቲና ለውጢ ጌርና ዶ ኣይገበርናን ንፈልጠሉ ኩነታት መታን ከይፍጠር፣ ሎሚ እዚ እዩ ዝመስል እዚ ስርዓት በቶም ኣህጉራዊ መለክዒታት ኣብ ፖለቲካ፣ ኣብ ቁጠባ፣ ኣብ ማሕበራዊ። ግዜ ስለ ዘይብልና ብዛዕባኦም ዝርዝር ኣይኣቱን እየ። ኣብቲ ሰነድና ግን ኣለኩም፣ ረኣይዎም ኢኹም። ነዚኦም ብኣህጉራዊ መለክዒታት ብናይ 2018 ዝወፀ ጸብጻብ ናይ ኢንተርናሽናል ኮሚኒቲ፣ ብፍላይ ወርልድ ባንክን IMFን ዘውፅዎ መሰረት ጌርና ነቲ ስርዓት ገምጊምናዮ። ኣብ መጨረሻ እቲ ገምጋም እንታይ ሂቡና? ክልተ ነገር ይጠቕመና እቲ ገምጋም ምሽ ኢለኩም። ነዚ ህሉው ስርዓት በቲ ንቡር መለክዒ ከም ንጥምቶ ጌርና። ምኽንያቱ ክንረዳዳእ እኮ ኣለና። ሃገራዊ ስኒት ዝበሃል እኮ ንኽትረዳዳእ ቅድም እቲ ስርዓትሲ ኣበይ እዩ ፌል ገይሩ ዘሎ ኢልካ በቶም ኣህጉራዊ መለክዒታት እንተ ደኣ ኬድካ ሽዑ ክትፈላለይ ትኽእል ኢኻ። ሲምፕል ኣይኮነትን? ስለዚ ሃገራዊ ስኒት እንተ ደኣ ኢልካ ኣጠማምታኻ ናብ ስርዓት፣ ኣገማግማኻ ናብ ስርዓት ሓደ ዓይነት ክኸውን ክኽእል ኣለዎ። ቅድሚ ሕጂ ዝተፈላለየ መለክዒታት ጌርና፣ ቅቡላትን ዘይቅቡላትን መለክዒታት ጌርና፣ ኣብቶም ዝገበርናዮም ቅቡላትን ዘይቅቡላትን መለክዒታት ነንሕድሕድና ክንፈላለ ጸኒሕና። ሕጂ ነዚ ኣቮይድ ክገብረልና ዕድል ሂቡና እዚ። ካልኣይቲ፣ እታ ዝገበርናያ ሰነድ እንታይ ጠቒማትና? እቲ ብኣህጉራዊ ደረጃ ዝግበር መለክዒታት ንሕና ዘይኮናሲ ኢንተርናሽናል ኮሚኒቲ ኣብ ከምዚ ዝኣመሰለ ኩነታት ዘለዋ ሃገራትሲ ናይ ውዱቓት ውዱቓት እየን፣ ፍራጃይል ስቴትስ እየን ኢሉ ኣቐሚጥወን። ኤሪትራ ከዓ ምስአን ትርከብ። ስለዚ ነቲ ኩነታት ጽቡቕ ጌርና ክንግምግም ኣኽኢሉና። ሓደ ዓበይትን ፍሩያትን ማሕበራዊ፣ ፖለቲካዊ፣ ቁጠባዊ ጸገማትና ኸ ኣየኖት እዮም ንዝብሉ ከዓኒ ፈሊና ንኸነውፅኦም ሓጊዙና። ምኽንያቱ ሽዑ ጥራሕ ኢኻ ኣቶም ዓበይትን ፍሩያትን ጸገማት ኣብ ክውንነትን ኣብ ሳይንስን ዝተመርኮሰ መለክዒ ጌርካ ክተውፅኦም ምስ ከኣልካ ፍታሕ ናቶም ንኽትረክብ ቀሊል እዩ። እታ ሳልሰይቲ እንታይ እያ ትሕግዘና? ጽባሕ ንግሆ እቲ ለውጢ ኣብ ኢድና ክኣቱ እዩ። ኣብ ኢድና ምስ ኣተወ ነቲ ንሕና ንተኽሎ መንግስቲ ከዓኒ በዚ ሕጂ ነዚ ስርዓት እዚ ዝገምገምናዮ እንዳገምገምና ናይ ብሓቂ ለውጢ ጌርና ዶ ኣይገበርናን እንዳለካዕናዮ ንኽንከይድ ኣብ ኣተሓሳስባና ሓደ ሃገራዊ ስኒት እኮ ንሕጂ ጥራሕ ዘይኮነሲ ድሕሪ ለውጢ እውን መታን ክትሕግዘና ኢልና ዘዳለናያ ሰነድ ኣላ እሞ ረኣይዋን ተጠቐሙላን። ምኽንያቱ ስኒት ናይ መጽናዕቲ ጉጅለ ዘጽንዓቶ ሰነድ ብምሉኡ ናይ ህዝቢ እዩ፣ ናትና ኣይኮነን። ናብ ህዝቢ ዘርጊሕናዮ ኢና፣ ክንበኩም ንኽእል ኢና። ኣብ ግዜ ዲስካሽንኩም ተጠቐሙሉ። ዝተደኽሞ እዩ፣ ጉድለት እንተልይዎ ትእርምዎ፣ ጸገም የብሉ። ተረዳዲእና? ስለዚ ኣብዚ ክውን ኩነታትሲ ኤሪትራ ኣብ ከመይ ኩነታት ኣላ? ፍራጃይል ስቴት፣ ብኩሉ መለክዒታት ፍራጃይል። እሞ ፍራጃይል ስቴት እንተ ደኣ ኮይና ክትፈርስ እያ፣ ኣብ ቅልውላው እያ ዘላ፣ ሕማቕ እያ ዘላ እንተ ደኣ ኢሉኳ እንታይ ኢኻ ትምነየላ? ለውጢ። እቲ ትደልዮ ዘለኻ ለውጢ ግን ከምቲ ዓንተ ወይ ንብላ ዝነበርና ደርዒ ድየ ኣብነት ገይረ ነይረ። ናይ መግዛእታዊ ክስታይ ኣብ እንድሕር ተባሪሩ ሽግር ናይ ኤርትራ ክቃለል እዩ ከም ዝብል ዝነበረ መታን ከይትኾነና እንታይ ይብል ማልኮም ኤክስ? ማልኮም ኤክስ እንታይ ይብል? "The future belongs to those who prepare for it today." እታ ጽባሕ ለውጢ ኢልና ንጽበያ ዘለና ኤሪትራ ጽብቕቲ ድያ ክትኸውን ትኽእል ሕማቕ? በዚ ሎሚ ንዳለዎ ንሕና ኢና። በዚ ሎሚ ንስኻ ትዳለዎ፣ በዚ ሎሚ ተዳሊኻሉ ዘለኻ ብኡ እያ ሕማቕን ጽባቕን ትኸውን። እዚ ናይ ሎሚ ዘለኻዮ በቲ ናይ ትማሊ ዝሰራሕኻዮ እዩ። እንተ ደኣ ትማሊ ንፉዕ ተምሃራይ ነርካ፣ ኣብ ዩኒቨርሲቲ ኣቲኻ ጽቡቕ ስራሕ ሒዝካ ኣለኻ። እወ፣ ስለዚ እዛ ሎሚ ጽቡቕ ስራሕ ሒዝካን ጽቡቕ ደሞዝን ትረኽባ ዘለኻ ናይ መኣስ ጻዕሪ እያ? ንሕና ኸኣ ንብለኩም ኣለና። ንሕና ኸኣ ዝተረድኣና እንታይ ኢና ንብል ዘለና? እታ ኤሪትራና ጽብቕቲ ክትኾነልና ጽባሕ ንደልያ እንተ ደኣ ኮይና፣ መኣስ ኢና ክንሰርሓላ ዘለና? ሎሚ። The future belongs to those who prepare for it. ሎሚ እዮም ክዳለዉ ዘለዎም። ሎሚ ኢና ሕጂ ኣላሊና፣ ካብቲ ጸገማት እቲ ኣላሊና፣ እንታይ እዮም እቶም ዓበይትን ፍሩያትን ጸገማት ናይ ቀዳምነት ቀዳምነት ተዋሂብዎም ንኤሪትራ ናብ ንቡር ክመልስዋ ዝኽእሉ፣ ናብ ደሞክራሲያዊ ስርዓት፣ ውሑስ ዝኾነ ደሞክራሲያዊ ስርዓት ከሰጋግርዋ ዝኽእሉ እንታይ እንተተገይሩ እዩ ንዝብል ኣጽኒዕና ኣቕሪብናዮ ኣለና። Orderly discourse transition to democracy in Eritrea። ከመይ ጌርና ውሑስ ዝኾነ ናብ ደሞክራሲ ምስግጋር ኣብ ኤሪትራ ክካየድ ይኽእል ንዝብል እቲ ካልእ መጽናዕቲ ዝገበርናዮ። ውሑስ እየ ኢለኩምዎ። ውሑስ ክኸውን ኣለዎ። ውሑስ ተዘይኮይኑ እንታይ ክኸውን እዩ? ነቲ ዝኣረገ ዝብኢ፣ ነቲ ዝጸገበ ዝብኢ ኣባሪርና፣ ሓደ ጥሙይ ዝብኢ ክነምጽእ ኢና። እንደገና ከዓ ክበልዓና። ከምተን ዓንተወይ ዝበልክወን ኣቦታትና ኢትዮጵያ ወይ ሞት ኢሎም ክልቲኡ ረኺቦም ተላጊጾምሎም። ነዚ ከተምጽኣስ ካዕቦ ትርሕጻ ተባሂሎም። ንሕና ዝናትና ትውልዲ ተቓሊስና ብዙሕ ዋጋ ከፊልና ካልእ ዝገደደ ኣምጺና። ነዚ ከተምጽኣሲ ካዕቦ ትርሕጻ ተባሂልና። ሕጂ ኸኣ ንቃለስ ኣለና። ጽባሕ ኸኣ ደቅና ነዚ ከተምጽኣሲ ካዕቦ ትርሕጻ ከይብሉና ሎሚ ክንዳሎ ክንክእል ኣለና። እታ መሰጋገሪት እዋን እንታይ ክትኸውን ኣለዋ? ውሕስቲ ክትኸውን ኣለዋ። ካልኣይ ግዜ ንዓመጽትን ተበለጽትን ዕድል ዘይትህብ ክትኸውን ክትክእል ኣለዋ። ካልኣይ ግዜ ቅንዕቲ ክትኸውን ክትክእል ኣለዋ። ንዝክሮ ኢና ኩሉና ኣብ ኣስመራ ዝነበርና። ኣብ 1994 መሰጋገሪ እዋን ኢሉ መንግስቲ ኤሪትራ ኣዋጅ ምስ ኣውጽአ፣ ኣብታ ኣዋጅ እቲኣ እያ ነይራ ንተበለጽትን ስሱዓትን ዕድል ዝሃበት። ትዝክሮ ተኾንካ ደርጊ ኣብ ካፒቶል ሓደ ሰብኣይ ሓቲቱ ንኢሳያስ፣ "እዛ መሰጋገሪ እዋን ኢልኩማ ዘለኹምሲ?" ኢልዎ። ትዝክራ? ናይ ሓጋጊ ኣካል ሓላፊ ንስኻ፣ ናይ ፈጻሚ ኣካል ሓላፊ ንስኻ፣ ናይ ፈራዲ ኣካል ሓላፊ ንስኻ፣ ምልኪ ዶ ኣይትፈጥረልናን እያ ኢልዎ። እንታይ ኢሉ ኢሳያስ መሊሹሉ ሽዑ? ሽዓ ኩልና ግን እንታይ ኢልና ሽዑ? ኣታ እዚኦም ስቕ ኢሎም እዮም በጃኻ፣ ግደፎም፣ እዞም ኣሕዋትናሲ ኣይዕምፁን እዮም በጃኹም፣ ንዓና እንድዮም፣ ኣሕዋትና እንድዮም፣ ከመይ ገይሮም ይዕምፁና፣ ተጋደልቲ እንድዮም፣ ገለ እዩ ነይሩ እቲ ስምዒት። ኢሳያስ እንታይ ኢሉ ከደናግር? እዚ ስቕ ኢልካ እዚ እሱ ኮሚሽን ክንገብር ኢና ናይ ቅዋም፣ ኣብቲ ቅዋም ጽቡቕ ገይሩ ክምለሽ እዩ። እዚ ሕጂ ዘይንፈልጦ ነገራት ንሕና ካብ ሜዳ ዝመጻና ኢና። እዚ ዶ እቲ ኣይትበሉና ኢሉ ኣሽኪዑና፣ ኣሽኪዑና። ሎሚ ኸኣ ከምኡ ዝብሉና ንሰምዕ ኣለና። ሎሚ ኸኣ ንሰምዕ ኣለና። ግደፍዎ እንዶ ጽባሕ ንግሆ ዓዲ ምስ ኣተና ክንገብሮ ኢና። ትማሊ ተዓሺናስ ሎሚ ክንዕሾ። ንገዛኻ ክትኣቱ ክትደሊ ከለኻ፣ ንገዛኻ ክትኣቱ ከለኻ፣ እምኒ እንድሕር ዓንቂፋትካ፣ እምኒ እንተዓንቂፋትካ፣ ምሽ ክትዕንቀፍ ባህርያዊ፣ ባህርያዊ እዩ። ክትምለስ ከለኻ፣ እታ the same እምኒ ካልኣይ ግዜ እንድሕር ዓንቂፋትካ፣ መን እዩ እምኒ? ንስኻ ኢኻ እምኒ፣ ንሳ ኣይኮነትን እምኒ። ትማሊ ከምኡ ኢሎም ኣሽኪዖምናሲ፣ ሎሚ ኸዓ ከምኡ ኢሎም ከሽክዑና ንዝደልዩ እንድሕር ሸኺዕና ኣሎ፣ ንሕና ኢና እምኒ፣ ንሕና ኢና ደናቑር። ብኡ እየ ኸዓ እታ transition to democracy ውሕስቲ ምዃና ካብ ሎሚ ጀሚርና ከነረጋግጻ ክንክእል ኣለና። ከመይ ገይራ ውሕስቲ ትኸውን? ኣብኣ እታ ሕቶ መሰልዎ ክሳድ ሕዝ እንድያ፣ ክሳድ ሕዝ እዩ ዝብለኒ ዘሎ። በቲ ክሳድ ሕዝ ከመይ ጌርና ውሕስቲ ምዃና ነረጋግጽ? እዚኣ እያ። ውሕስቲ ምዃና ነረጋግጽ ዶ? እወ። ኣብ ክንዲ ንሰብን ንውድብን ንኣምን፣ ንመን ክንኣምን ኣለና? ንግዝኣተ ሕጊ ክንኣምን ኣለና። ሽዑ ብድሕሪኡ ዋላ ዶክተር ሳልሕ ፕረሲደንት ተጌርኩሞ ነስላም ከዳሉ ዕድል ኣየብሉን። እታ ሕጊ ክትክልክሎ እያ። ንዓይ እንተጌርኩምኒ ንደቂ ኮሎጉዛይ ከሻሉ ዕድል ኣይትህበንን እያ። ምኽንያቱ ዓቂኹም ዓቂኹም። ምኽንያቱ እታ ሕጊ ከም ስርዓት ሕጊ እንተ ደኣ ጽብቕቲ ውሕስቲ ጌርናዮ፣ ነቓዕ ዘይብላ፣ ካልእ ክጥቀመላ ከም ዘይክእል ጌርና እንድሕር ዓጺናያ፣ እንታይ ዕድል ትበና? ድላይ ይምጻእ መራሒ። ዋላ ካብ መንገዲ ምጺና ፕረሲደንት እንተንገብሮ ጸገም የብልና። ትራምፕ፣ እወ፣ ትራምፕ። ትራምፕ ሲ ሪኢኹሞ እንዲኹም። ኢሳያስ ክኸውን ክቑም እዩ ተሪፉ። ሕጊ ግን ከም ኣብያቶ ከምዚ ገይራ። ስለዚ ኣብ ግዝኣተ ሕጊ ንእመን። ግዝኣተ ሕጊ ብቐሊል ጌርና ኣይንርኣዮ። ንሰብን ንውድብን ካልኣይ ግዜ ኣይንእመን። ዝሓለፈ ግዜ ንሰብን ንውድብን ኣሚንና ኢና ኣብዚ ወዲቕና ዘለና ኢና ንብል ዘለና ስኒት መጽናዕቲ ጉጅለ። ስለዚ እታ መሰጋገሪት እዋን ውሕስቲ ክትከውን፣ ንተበለጽትን ንስሱዓትን መታን ዕድል ከይትህብ፣ ካልኣይ ሳልሳይ ግዜ ተጋጊና መታን ከይንብል፣ ንዓኣ ትምልከት ከኣ ሓንቲ እማመ ከምዚኣ እንተኾነት እያ ውሕስቲ ክትከውን ትኽእል ኢልና ንሓባር ዘተ ዘቕረብናያ ሰነድ ኣላትና። ንሕና ሕጊ ከነውፅእ መሰል የብልናን። ሓሳባት ከነቕርብ ግን ከም ዝኾነ ኤሪትራዊ መሰል ኣለና። ከስተብህለሉ መታን ኩልና እንተ ደኣ ተረዳዲእና፣ እንታይ እያ እታ ክትመጽእ ትኽእል? ከምቲ ዓንቶይ ዝበልኩም ሰብኣይ ንኢሳያስ ዝሓተቶ፣ ከምዚኣ እንተ ጌርካ በዚኣ ክንስተፍ ኢና ክንብል ኩልና ክንክእል ኣለና። ሽዑ ጥራሕ እያ ውሕስቲ ክትከውን ትኽእል እታ መስርሕ። ካልኣይን ሳልሳይን ግዜ ንተበለጽትን ንስሱዓትን ዕድል ዘይትህብ ዓይነት ስርዓት ክንፈጥር ንኽእል። ኣብ ኤርትራ ለውጢ ንብል ኣለና። ለውጢ ክንብል ክንደሊ ከለና፣ ለውጢ እዚ ቼንጅ ማኔጅመንት እንዲ ካባይ ንላዕሊ እኳ ኣብዚ ዝያዳ ምሁራት ስለ ዘለዉ ዝያዳ ንሳቶም ምገለጽዋ። እንታይ እዩ ግን ለውጢ ክገብር እየ ትብል ተኾይንካ፣ ቀዳምነታትካ ቅድሚ 20 30 ዓመት ዘወፀ ቀዳምነታት ሒዝካ ለውጢ ከተካይድ ኣይትኽእልን ኢኻ። ምኽንያቱ ኣሪጉ እዩ፣ እሱ የለን። እቲ ናይ ቀደም ናይ 20 ዓመት ኩነታት ሎሚ ተለዊጡ እዩ። ዓለም ኣብ ቅልጡፍ ምዕባለታት እያ ዘላ። ኩነታት ኩሉ ተለዊጡ እዩ። ስለዚ ለውጢ ክገብር እየ ትብል ተኾይንካ፣ በየናይ ክትምራሕ ኣለካ? ብናይ ሎሚ ቀዳምነታት። ናይ ሎሚ ቀዳምነታትካ ከመይ ጌርካ ትፈልጥ? እቲ ዓንተወይ ዝበልኩኻ ሲቹዌሽን ኣናሊሲስ ዝገበርናዮ ንናይ ሎሚ እያ ትገልጸልና ንሳ። ኖት ቅድሚ 30 ዓመት ዝነበረ፣ ንናይ ሎሚ ቀዳምነታት ኢና ኣጽኒዕና፣ ንናይ ሎሚ ቀዳምነታት ኣብ ግምት ከተእቱ ክትክእል ኣለካ እያ ትብል። እቲኣ ከኣኒ ለውጢ ከተምጽእ እንተ ደኣ ኮይንካ ክትዝቲ ኣለካ። ኩሉ ግዜ ፍታሕ ኣብ ምንታይ እዩ? ኣብ ዘተ እዩ። ኣብ እንካን ሃባን እዩ ዝመጽእ። ፍልልይ ናይ ኣተሓሳስባ ክህልወና ባህርያዊ እዩ። ኣይንሰንብድ። ፍልልይ እንተ ደኣ ኣልይዎ ዝኾነ ሰብ ኣይንጽላኣዮ። ወያነ ኢኻ፣ ከምዚ ኢኻ ዶ ገለ ኣይንበል። ከም ኤሪትራዊ ጌርና ንውሰዶ። ንመክቶ ሽዑ። እዚኣ ልክዕ ኣይኮነትን እንተበልና ጥራሕ። እምበር ንዝኾነ ፍልልይ ንዘምጸ፣ ንስኻ ከምዚ ኢኻ፣ ንስኻ ከምዚ ኢኻ ኣይንበል። ነቲ ሓሳባት ጥራሕ ንቃወማ። ኣብ ዛስዋይ ንሕና ከኣኒ ስኒት ዘይንፋለጥ ዝነበርና ሽግር ናይ ደንበ ፍትሒ ክንፈትሕ ንተኣከብ። ካብ ኩሉ ክፋል ሕብረተሰብ ናይ ኤሪትራ ኮፍ ኢልና ንተኣከብ ኢና። ባይ ዘ ወይ፣ ስኒት እንዳበልኩ ንሕና፣ እታ ክረዲት ምሽ ንሕና ንወስዳ ኣለና። ንዓይ ንዶክተር ሳልሕን ነቶም መሳርሕተይን ጥራሕ ኣይኮነትን እታ ክረዲት ትወሃብ። እታ ዝዓበየት ክረዲት ንመን ትወሃብ መስለኩም? ንዓና ዘበገሱና ሰባት ኣለዉ። መን እዮም ኣበጊሶምና ንዓና? ገሊኦም እንታይ ይብሉና? ወያነ። ገሊኦም እንታይ ይብሉና? ሻዕብያ። ገሊኦም ጀበርቲ። ገሊኦም በብላዮም ሽም እዮም ዝብሉና። ንሶም እዮም ኣበጊሶም ይብሉና። መን እዩ በጊሱና ግን? ኣስመሮምን ተስእሞ ሓንሳእ ኣሎ። ሓንሳእ። ንዓ፣ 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 ንዓ። ነዚኦም እዩ ዝምልከት እቲ ክሬዲት። ሰሪቕናዮ ምሽ ጸኒሕና ነርና፣ ናብ ዋንኡ መሊስና ኢና። እዚኣቶም ኣብ ፓልቶክ ዝነጥፉ ሰባት እዮም። ኣብ ፓልቶክ ምስ ነጠፉ፣ ዕግርግር ምስ ረኣይዎ፣ በቃ፣ ኣንታ እንታይ ኢና ንገብር ዘለና? ኣንታ ፍታሕ ክመጽእ ኣለዎ ኢሎም። ሓቀይ ድየ? እሞ እንታይ ንግበር? እዞም ምሁራትና ንብሎም ዘለናሲ ኣበይ ድዮም እዮም ዘለዉ? በጃኻ ደቂሶም ኣጥፊኦምና፣ ደቂሶም ንባዕሎም ኣጥፊኦምና፣ ነባራብሮም ኢሎም ጸዊዖምና። በጃኹም ፍታሕ ኣምጽኡ፣ ገለ ግበሩ፣ ታራኹም ተጻወቱ ኢሎምና። ከምኣ ድያ ነይራ? ንምሁራት ድየ ኢለ? ንለባማት፣ ንክኢላታት። ምኽንያቱ ንሕና ጥራሕ ዘይኮናስ ኩሉ ሰብ ከም ዝሳተፍ ኢና ጌርና። ስለዚ ኣበገስቲ እዚኣቶም እዮም ናትና። ስለዚ ድሕሪ ሕጂ ስኒት ዝምውላ፣ ሎሚ ከዓ መፂኡ ኣሎ። ኣግኣዝያን ድዮም ተባሂልና ዘለና? ጀበርቲ ሓሊፋታስ ናብ ኣግኣዝያን ድኣ ከይዳ ሕጂ። ስለዚ እዚኣቶም እዮም ኣበጊሶም። ኣብዚኣ ክመፀኩም። ለውጢ ከተምፅእ እንተ ደኣ ኮይንካ፣ ኣብ ዋጋ ዕዳጋ ዘይኣቱን ኣብ ዋጋ ዕዳጋ ዝኣቱን ኣሎ። እዚ ዘይትፈልጥ ተኮይንካ ኣብ ዘተ ኣይትእቶ። ምክንያቱ ኣብታ ዘተ ናትና፣ እታ ቻሌንጂንግ ዝነበረት እዚኣ እያ። ቀይሕ መስመር ሓንፂፅና። ኣብዚ ብድላይካ ኩን፣ ካብ ድላይካ ናይ ኤርትራ ክፋል ምጻእ። ድላይካ በል፣ ኣብ ዘይትኣቱ፣ ኣብዚኣ ዋጋ ዕዳጋ ዝበሃል የለን። ኣብዚ ገፊሕ ቦታ ግን ዋጋ ዕዳጋ ኣሎ ኢልና። ዋ፣ እንታይ ደኣ እታ ዋጋ ዕዳጋ ዘይግበራ? ንኽብርን መሰልን ናይ ደቂ ሰብ ዝምልከት፣ ንኽብርን መሰልን ኤሪትራዊ ዝምልከት ኣብ ዋጋ ዕዳጋ ይኣቱ? ኣይኣቱን። ቀይሕ መስመር ሓንፂፅና። መሰረታዊ መሰልን ደሞክራሲያዊ መሰልን ናይ ህዝቢ ኤርትራ ተረጊጹ ስለ ዘሎ ኢና ንቃለስ ዘለና። ኣይኮነን ዲና? ስለዚ ንደሞክራሲያዊ መሰልን ንመሰረታዊ መሰልን ደቂ ሰብ ከነረጋግጽ ንኸይድ ስለ ዘለና፣ ምሳና ተቓላሳይ ክብል ዝኽእል ነዘን ክልቲአን ዘኽብር ጥራሕ እዩ። ነዘን ክልቲአን ዘየኽብር፣ ዋላ ኤሪትራዊ ይኹን ዜግነቱ፣ ምሳና ኣካልና ኣይኮነን። ተረዳዲእና? ሓደ ሓደ ግዜ ንጋገ ኢና። ኣብ ምንታይ እዩ ፍልልይና ንሕና እቶም ተቓወምትን እቶም ነቲ ስርዓት ዝድግፉን? እቶም ንስርዓት ዝድግፉ መሰረታዊ መሰልን ደሞክራሲያዊ መሰልን ናይ ኤሪትራዊ ዜጋ ይኣምኑ ድዮም? ኣይኣምኑን። ኣይመቃለስትናን። ኣይንጋገ። ጽቡቕ ድልየት ንበይኑ ኣይሰርሕን እዩ። ኣይከይድን እዩ። ምኽንያቱ እዚኣ ኣብ ዋጋ ዕዳጋ ዘይትኣቱ እያ። መትከልና እዩ እዚ። ስለዚ ንሕና ንቃለስ ዘለና ብውልቀ ሰብ ደረጃ ኢና። ንኤሪትራዊ ዜጋ ኢና ንቃለስ ዘለና። ኣይኮናን ዲና? ንክብርን መሰልን ኤሪትራዊ ዜጋ ክሕሎ ንቃለስ ስለ ዘለና፣ ነዚኣ ዘየኽብር ናትና ኣይኮነን። ኣብቲኦም እንተኸይድኩም ኩሉ ዘረብኦም እንታይ እዩ? ልኡላውነት ሃገር፣ ሃገርና፣ በቃ እሳ ጥራሕ እያ። ካልእ ኣለዎም ድዩ? እታ ሙዚቃኦም እኮ ሓንቲ እያ። ሃገርና ጥራሕ እዮም ዝብሉ። ነታ መሬት እዮም፣ ነታ ባንዴራ የብሎምን። ዛስዋይ እኮ ዝጥንጠንዋ፣ ኣብ ርእሶም ይገብርዋ፣ ኣብ ክዳኖም ይገብርዋ፣ የብሎምን። ንኽብርን መሰልን ዜጋ ናይ ኤሪትራ ክኽበር ኣለዎ ኢሎም ዘይሓስቡ ስለ ዝኾኑ፣ ኣብቲ ቀይሕ መስመር ምስኦም ሓደ ይኾና። ግን ኤሪትራውያን እዮም። ከነረድኦም ክንፍትን ኣለና። ሓደ ግን ኣይኮናን እየ ክብል ደልየ። ተረዳዲእና? እታ ገፋሕ ቦታ ግን፣ እታ ገፋሕ ቦታ ኣብ ዘተ ኣቲኻ፣ ኣብ ዘተ ኣቲኻ፣ እንካን ሃባን ትበሃለላ ግን ካልእ ካብ መሰልን ክብርን ናይ ዜጋታት ወጻኢ ናይ ፖለቲካዊ ሕቶ፣ ቁጠባዊ ሕቶ፣ ገለ መለ ምሽ ኣለካ። እዚኦም ኩሎም ሕቶታት እዚኣቶም ናይ ኣማራጺ ጉዳይ እዮም። ኣየናይ ይሓይሽ ኢኻ ትብል። ንኣብነት ሓንቲ ከምጽእ እየ። ኣብ ኤርትራ ሕጂ ስድራ ቤት ተበታቲና እያ ዘላ። ኣይኮነትን? ኤርትራ ክትብል እንተኾይንካ ስድራ ቤት እያ፣ ምሽ? ነታ ስድራ ቤት ከኣ ኮነ ኢሉ በታቲንዋ እዩ። ነቶም ቆልዑት ኣብ ሃገራዊ ኣገልግሎት፣ ነቲ ኣቦ ኣብ ሚሊሻ፣ ገለ መለ ገይሩ በታቲንዋ እዩ ናብ ስደት ከም ዘሎ። ኣብ መወዳእታ እዚኣ ከመይ ጌራ ትዕረ ንዝብል ግን፣ እዚኣ ከመይ ጌራ ትመሓየሽ? ከመይ ጌርና ናብ ንቡር ትምለስ? እዚ ስርዓት እዚ ምስ ኣለናዮ፣ ከመይ ጌርና ስድራ ቤት ናብ ንቡር ትምለስ ንዝብል ግን፣ ዋጋ ዕዳጋ ክንገብረሉ ንኽእል ዲና? የስ፣ ኣማራጺታት እዩ። ኣማራጺኻ ኣቕርብ ትብሎ፣ እቲ ሓደ ኣማራጺ የቕርብ፣ ንስኻ ኸ ካብቲ ሰለስተ ኣርባዕተ ኣማራጺታት ሽዑ እቲ ዝሓሸ ትብሎ ተሰማሚዕኻ ትረዳዳእ። መዓት ዓበይቲ ፖለቲካዊ፣ ቁጠባዊ፣ ማሕበራዊ ቅልውላዋት ኣለውና። ግዜ ክወስደልኩም ስለ ዘይደሊ ሕጂ ኣብኦም ኢና ንሕና ዋጋን ዕዳጋን ጌርና። ኣብኦም ኢና ከምዚ እንተኾነ ይሓይሽ፣ ከምዚ እንተኾነ ይሓይሽ ኢልና። እታ ሓንቲ ክፋል ግን እንታይ ኢለኩም? ዋጋ ዕዳጋ ኢልና። ክትዘራረቡ ክትመያየጡ ከለኹም ግን ኩሉ ግዜ ክንጥንቀቐሉ ዘለና እንታይ ኣሎ? እዚኦም ይዘራረቡ ኣለዉ፣ ርኢኹም? ይመያየጡ ኣለዉ። ምሽ ምይይጥ እዩ ሽግርና ዝፈትሕ ኢልና? ምይይጥ ጥራሕ እዩ ናይ ኣተሓሳስባ ፍልልይ ዘለና ከጽብቦ ዝኽእል ምሽ ኢልና? ምስኦም መን ተኣኪባ ኣላ? ድሙ። እንታይ ክትገብር እታ ድሙ መጽያ? ክሰማምዑ ክደልዩ ከለዉሲ እንታይ ትገብር? ሚያው እንዳበለት እንታይ ንምግባር? ክትዘርጎም፣ ሓሳባቶም ክትዘርግ። ሓሳባቶም ክትዘርግ፣ ኣተሓሳስብኦም ካብቲ ሒዞሞ ዘለዉ ኣውጺኣ ኣብ ካልእ ቦታ ከተእትዎም እያ ትደሊ። ደማሙና ከ እንታይ ይብላና ንዓና? ኣብቲ ዓበይቲ ሃገራዊ ጉዳይ ከይንኣቱ ኣለዉ ድየን ደማሙና? ዝኾነን ዘይኮነን ኣርእስቲ እንዳምጹ ከካትዑና ይፍትኑ። የለውን ድዮም? ደማሙና እዮም ንሳቶም። ካብ ደማሙ ክንጥንቀቕ ኣለና። ሃገራዊ ስኒት፣ ሃገራዊ ስኒት ክኹስኩስ እየ ዝብል ኣብ ዘተ ክኣምን ኣለዎ። ኣብ እንካን ሃባን ክኣምን ክኽእል ኣለዎ። ትኩር ከኣ ክኸውን ኣለዎ። ካብ መን? ካብ ደማሙ። ለውጢ ክንብል ክንደሊ ከለና፣ ለውጢ ክነምጽእ ኢና ንቃለስ ኣለና እንዲና ንብል ዘለና። ለውጢ ኩሉ ግዜ፣ ንኣብነት እዚኣ ረኣይዋ እሞ፣ ብበረድ ዝተሰርሐት ርቡዕ ኩርናዕ እያ ነይራ። እዛ ርቡዕ ኩርናዕ ብበረድ ዝተሰርሐት ናብ ስሉስ ኩርናዕ ክልውጣ እንተ ደኣ ደልየ፣ እንታይ ክገብር ኣለኒ? ቅድም ነዚኣ ከምክኻ ኣለኒ። ኣይኮነን ድዩ? የምክኻ ናብ ማይ ትልወጥ። ደሓር ስሉስ ኩርናዕ ዘለዎ ቅርጺ ኣምጽኤ፣ እቲ ማይ ኣብኡ የእትዎ፣ ኣብ በረድ መስ ኣእተኽዎ፣ እንታይ ትኸውን? ስሉስ ኩርናዕ ዘለዎ ቅርጺ ሒዛ ትኸይድ። ጽቡቕ። ካብዚኣ እንታይ ንመሃር? ንሕና እንታይ ኢና ተማሂርና? ንሕና ለውጢ ክንገብር ንኸይድ ኣለና። ለውጢ ክንገብር ክንከይድ ክንደሊ ከለና ንኸይድ ኣለና። ክንዕወት ኢና ሓደ መዓልቲ ምሸ ዘይተርፍ እኳ ክንዕወት ኢና። ክንዕወት ከለና ግን ካብዚኣ ናብቲኣ ክንልውጥ ኢና ንኸይድ ዘለና። ነምክኾ ነገር ኣለና ድዩ? ኣዋ፣ ተጠንቀቑ። ከነፍርስ ኣይንኸይድን ኢና። እዚ ስርዓት ዝገበሮ ኩሉ ከነፍርስ ኣይኮንናን ንኸይድ፣ ክንሃንጽ ኢና ንኸይድ። ግን ነፍርሶ ነገር ኣሎ። ኣይናይ ኢና ነፍርስ? ጽርግያ? ጽርግያ ተሰሪሑ ጽርግያ ከነፍርስ? ኖ። ኩሎም ንሳቶም ናትና እዮም። ኩሉ ንሱ ጽቡቕ ዝገበሮ ናትና እዩ፣ ክንቅበሎ ኢና። እንታይ ኢና ነፍርስ ግን? ኣተሓሳስባ። ተጠንቀቑ። ከየፍረስካ ክትልውጥ ኣይትኽእልን ኢኻ። ሰብ ኣይኮናን ክንቀትል ንኸይድ ዘለና። ክብድሉና ዝጸንሑ ሰባት ንዕኦም ከነጥፍኦም ሕነ ክንፈዲ ኣይኮናን ንኸይድ ዘለና። ኣብ ናይ ስኒት፣ ኣብታ ናይ መሰጋገሪ እዋን ኢልና ኣቐሚጥናያ ዘለና peace and transitional justice፣ ናይ ዕርቂ መስርሕ ከነካይድ ክንክእል ኣለና። ብጀካ መን? ብጀካ እቶም ቀንዲ ሃንደስትን ኣተግበርትን ናይቲ እከይ ተግባራት፣ እቲ ካልእ ኩሉ ተጋግዩ ዝበሃል ግን ኣብ ዕርቂ ክኣቱ ክኽእል ኣለዎ። ኣብ ኢንዲፐንደንት ኮሚሽን፣ ኖት እቲ መንግስቲ፣ እቲ ንሕና ንምስርቶ መንግስቲ ኣይኮነን። ከምዚ ናይ ኣብይ ከኣ ከይትኸውን። ኣብይ ምስ መጸ እንታይ ገይሩ? ንኹሉ ዕርቂ ኢሉ ክደሊ ከሎ፣ ነቶም ንዕኡ ዘይድግፍዎ ግን እንታይ ገይሩ? ክኣስሮም ጀሚሩ መሊሱ። ከምኡ ከየጋጥመና ከኣ፣ ጽባሕ ንግሆ ፕረሲደንት እንተጌርናዮ ዶክተር ሳልሕ፣ ነቶም ንዕኡ ዝደገፍዎ ምሕረት ሂቡ፣ ነቶም ንዕኡ ዘይደገፍዎ እንደገና ናብ ቤት ማእሰርቲ ከየእቱ፣ ካብቲ መንግስቲ ወጻኢ ዓበይቲ ዓድን ሃይማኖት መራሕትን ገለን ዘለውዋ ናይ ዕርቂ ሽማግለ ክትህሉ ክትክእል ኣለዋ። ካብቲ መንግስቲ ወጻኢ። ነቲ መንግስቲ ድላይካ ጽረፎ ሽኹ። ትጋገ ኣለኻ ዶ ገለ ድላይካ በሎ። ኣብቲ ናይ ዕርቂ ኣይምልከቶን እዩ። ካልኦት ኢንዲፐንደንት ኮሚሽን ክፍጠሩ ኣለዎም። ሓደ። ስለዚ ኢንዲፐንደንት ኮሚሽን ሓደ። ካልኣይቲ ኸ? ኩሉ ሓቂ ክወጽእ ክኽእል ኣለዎ። መራር እያ እዚኣ። ሸለል ኣይትበልዋ። ምኽንያቱ እዞም ኣብዚ ዘለና ኩልና ተጋጊና እንተ ደኣ ኔርና ኮይና ኣብ ህይወትና እንደገና ኣብኣ ቀሪብና ኣብ ቅድሚ ህዝቢ ክንናዘዝ ኢና። ኣብ ደንበ ተቃውሞ ኣለኹ ኢልካ ብሽም ደንበ ተቃውሞ ኮይንካ ዋላ ሎሚ ትገብሮ ግፍዕታትን በደልን ገለን ጽባሕ ንግሆ ተሓታቲ ምዃንካ ኣብታ ኮሚሽን ፍለጥ። እቲ ስርዓት ጥራሕ ኣይኮነን። ስለዚ ኩሉ ሓቂ ክወጽእ ኣለዎ። ኩሉ ሓቂ ክወጽእ ኣለዎ። ሓቂ ንዘየውጽአ ኸ? ሓቂ ዘየውጽአ መረጋገጺ ተተረኺብዎ ናበይ ይኸይድ? ኣይመሓርን እዩ። ዋላ እታ ኮሚሽን ሰርቲፊኬት ተሂባቶ ፍርቂ ተዛሪቡ ሓቂ እንድሕሪ ካልእ ሓሶት ጸኒሓ እንደገና ምስቶም ቀንዲ ዝበሃሉ ናብ ቤት ፍርዲ ከይዱ መቕጻዕቲ እዩ ዝወስድ። ስለዚ ኩሉ ሰብ ኣብታ ኮሚሽን ከይዱ ሓቂ ክዛረብ ክኽእል ኣለዎ። ራብዓይቲ ተሰማማዕናላ ንሕና እንታይ ዝተበደሉ ከዓ ኣለዉ። ዕርቂ ነቶም ዝበደሉ ጥራሕ ኣይኮነትን ትምልከት፣ ነቶም ዝተበደሉ ከዓኒ ካሕሳ ከዓ የድልዮም። እዚአን ኣርባዕቲአን ዝማልኣሉ ኩነታት ክህሉ ኣለዎ ኢልና ኣቐሚጥና ኣለና። ስለዚ ዘይረ ዘይረ ናብዚኣ እንደ ዝመፅ ዘለኹ፣ ንሕና እዚ ምልካዊ ኣተሓሳስባ እዩ። እዞም ሕጂ ኢሳያስን ብጾቱን ጉጅልኡን ኣተሓሳስብኦም እዩ ንዓና ዝብድለና ዘሎ። ስለዚ እቲ ምልካዊ ኣተሓሳስባ ንዕኡ ከነፍርሶ ኢና። ኣተሓሳስባ ኢና ነፍርስ። እንታይ ኢና ከነፍርስ ንኸይድ ዘለና? ሰብ ኖ፣ ህንፃ ኖ፣ ንሶም ዝሰርሕዎ ፅቡቕ ነገር ኖ። እንታይ ደኣ ከነፍርስ ንኸይድ ኣለና? እቲ ጉጉይ ኣተሓሳስባታት ግን ከነፍርሶ ክንክእል ኣለና። ኣብ ነፍሲ ወከፍ ሰብ ዘሎ ኣስሪጦሞም ድዮም? ነዊሕ ዓመት፣ 30 ዓመት ስለ ዝፀንሑ ኣብ ህዝቢ ኣስሪጦሞ እዮም። ከይተፈለጠና እኮ ዳርጋ ኩሉና እኮ ንእሽተይ ኢሳያስ ኢና። ኣብዚ እኮ ኖ፣ ሱቕ በል ስኻ፣ ኣነ ከምኡ እኮ ኢና ንበሃል። ኣይፍለጠና እምበር ዳርጋ ኩሉና። ነዚ ኢና ክነፍርሶ። ስለዚ ምፍራስ ኣብ ኤርትራ ጥራሕ ኣይኮነን። ኣብዚ ዘሎ ኣተሓሳስባ እውን፣ እቲ ጉጉይ ኣተሓሳስባ ካብዚ ጀሚርና እንዳፍረስናዮ ክንከይድ ምዃንና ግን ንፈልጥ። ኣብቲ መጽናዕትና እታ መሰጋገሪት እዋንሲ ውሕስቲ ክትከውን መታን ዝብል ናይ ኣማራጺታት ሕቶ ነይሩ። እንታይ ዓይነት መንግስቲ እዩ ዘድልየና ዝብል ትሪእዎ ኣለኹም። እዚ ኩሉ ኣማራጺ እዩ። ካብ የማን ንጸጋም ኣብ ዓለም ዘሎ ኩሉ ዓይነት ናይ መንግስቲ ዓይነታት እዩ። ነዚ ዓይነታት ኣብ ግምት የእቲና ኢና። ካብ ከምዚ እዋን ስለ ዝጸናሕና ናብ ከምዚ እዋን ክንልወጥ እዚኣ ትሕሸና ዶ እዚኣ ትሕሸና ኢልና ምርድዳእ ጌርና ዝበጻሕናዮ ምዃኑ ከረድኣኩም እየ ደልየ። ስለዚ ምርጫታት ኣለና። ነቲ ምርጫታት ኣብ ግምት የእቲና ንክውንነት ናይ ሃገርናን ነቲ ባህልናን ኣብ ግምት የእቲና ካብዞም ኣማራጺታት ኣብታ መሰጋገሪት እዋን እንታይ ዓይነት መንግስቲ ይሃልወና ዝብል ናይ ሓባር ምርድዳእ ፈጢርና። ኣብቲ ፖለቲካ ኸ? ኣብቲ ፖለቲካ፣ ኣብቲ ናትና ፖለቲካ ናይ ደንበ ተቃውሞ እንታይ ክኸውን ክኽእል ኣለዎ? ብዙሕ ግዜ ሻዕብያ እንታይ እዮም ዝብሉኻ? ዋላ እተን ቅድም ዝነበራ ውድባት፣ እስኻ ናይ ኣውራጃ ሕማም ኣለካ፣ እዚኦም ሕማማት ዘለዎም እዮም፣ ምስ ሕማሞም እዮም ኣብዚ መፂኦምና። ገለ ምሽ ኣለካ? ኖርማሊ ምሽ ነይሩ። ኣውራጃዊ ሕማም ኣለዎ፣ ዓሌታዊ ሕማም ኣለዎ፣ ገለ መለ ዝበሃል እዚኣቶም ሲ፣ እዚኦም ፖለቲክስ፣ እዞም ናይ ኤትኒክ ፖለቲክስ፣ ሬጅናል ፖለቲክስ፣ ካልእ ናይ ኣይደንቲቲ ፖለቲክስ፣ ሲቲዘንሺፕ ፖለቲክስ እንዳበሉ ዝግለጹ ኣለዉ። ንሕና ኣየኖት እዮም ዘድልዩና? ኣየናይ እዩ ልክዕ? ኣየናይ ፖለቲክስ እዩ ልክዕ ንዓና? ዝጸንሐ ኣካይዳ ሲቲዘንሺፕ ፖለቲክስ፣ ኤሪትራዊ ጥራሕ በል፣ ካብ ኤሪትራ ንታሕቲ ከይተልዕል እዩ ዝብለካ። እንድሕር ካብኡ ሓሲብካ እንታይ ዝብለካ? ሕማም ኣለካ፣ ምስ ሕማሙ መጺኡና ዶ ገለ እዩ ዝብለካ፣ ምስ ባጌጁ መጺኡና ገለ እዩ ዝብለካ። ስለዚ ንሕና ግን ስኒት እንታይ ኢና ኢልና? እዚ ኩሉ እዚ ኣብቲ ፖለቲክስ ናይ ኤሪትራ ቦታ ክህልዎ ክኽእል ኣለዎ። ግን ክሳይ መውሰድዋ ሕምባሻ፣ ጽብቕቲ ሕምባሻ፣ ንፍዕቲ ሰበይቲ ዝሰርሓታ ሕምባሻ ክንደይ ክስታያት ኣለዋ? ሸሞንተ ወ? ኦኬ። እተን ሸሞንተ እየን ምሽ ክስታይ ይገብራለን እየን? እስእላለን ወ? ንሸሞንቲአን ዝተፈላለየ ስእሊ ገይራ ዝሰርሓተን ሰበይቲ ወሓለ እንተ ደኣ ኮይና፣ ነቲ ሕምባሻ እንታይ ትገብራ? ተጸብቓ። ኦኬ። ሕጂ እታ ሕምባሻ መን እያ? ኤሪትራና እያ። እታ ኤሪትራ ግን እዘን፣ እንታይ ኢና ንብለን እሞ እተን፣ ብዘይ ብአንሲ እታ ዓባይ ሕምባሻ ኣላ ድያ? ስለዚ ኤሪትራ ንብል እንተለና፣ እዚአን እኮ እተን ናይ ሕምባሻታት ክፋል እየን። እምበኣርከስ ክቡራትን ክቡራንን ሰማዕትና፣ ንሎሚ ዝበልናዮም ትሕዝቶታትና እዞም ዝተኸታተልኩሞም ኮይኖም፣ ንምክትታልኩም ኣዚና ነመስግን። ዝመጽእ ሰሙን ብኻልእ ትሕዝቶ ኢና ክንራኸብ። ክሳብ ሽዑ ሰላም ቅነ ንኹልና።